ኣብ ስደት ዘሎ ነፍሲ ከፍ ወላዲ ደቁ ንሱ ዝዛረቦ ቋንቋ ክመልኩ ላዕልን ታሕትን ይብል ኣሎ ብዞም ብጉግል ክላስሩምን ካልኦት መሳለጥያታትን ተጠቂሙ ምስ ብርሕቀትን ኣብ ከባቢኡ ዘለዉ ናይ ቋንቋ ቤት ትምህርታትን ደቁ ክመሃርሉ ዝከኣለ ይገብር ዝተፈላለዩ ሜላታት እውን ይጥቀም እዚ ብምኽንያት ስራሕን ፍልሊ ሰዓታት ኣብ መንጎ ርሕቀት ሃገራትን ንብዙሓት ወለዲ ምስ ግዜኦም ዘይጥዕም ምዃኑ ርድኡ ነዚ ንምቅላል መዓልታዊ ኣብ ዝጥዕመና ግዜ ንደቅና ኣብ ገዛና እንህቦም ናይ 20 ደቂቃ ሓገዝ ቅልጡፍ ለውጢ ከምጽኡ ዝሕግዝ መሳርሒ ኣብ ዘንቢል ፍልጠት ተዳልየልኩም ኣሎ መሳርሒ በይኑ እኹል ኣይኮነን ስለዚ ካብ ኩሎም ፊደላትና ዝተዳለዉ ቃላት ብመልክዕ PDF ቀሪብና ኣለና ነዞም ቃላት ንምንባብን ምጽሓፍን ብኹርሽ ኣብ ጸሊም ሰሌዳ ብርዒ ኣብ ጻዕዳ ሰሌዳ ማግኔት ፊደላትን ቁጽርን ኣብ ጻዕዳ ሰሌዳ ኣብ መዓልቲ 20 ደቂቕ ደቅና ከይሰልቸውን ክመሃሩ እኹል ግዜ ምዃኑ ዘጠራጥር ኣይኮነን ኣብ ዘለኹም መድራሻ ክነብጽሓልኩም ዝሓተኩም ዋጋ ንሓንቲ ን10 ካብኡ ንላዕልን ሓደ ምዃኑ ከነበስረኩም ንፈቱ ክትእዝዙ ምስ እትደልዩ ናይ ቴሌፎንኩም ካሜራ ኣብዚ ብምኽፋት ኣብ ጉግልን ብራውዘርን www.zambilfiltat.com ኢልኩም ብምጽሓፍ ኣብ ታሕቲ ዘሎ ሊንክ ብምጥዋቕን ኣብ ዋትስኣፕ ቴክስት ብምግባርን ብቐጥታ ናብ ዌብሳይት ዘንቢል ፍልጠት ክወስደኩም እዩ ዝርዝር ከነብጽሓለን ንኽእል ሃገራት ካናዳ ሕቡራት መንግስታት ኣሜሪካ ስዊዘርላንድ ፈረንሳ ዓዲ እንግሊዝ ሆላንድ በልጅምን ጀርመንን የጠቓልል ዘንቢል ፍልጠት